ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤሪ ቲቪ? እዚ ሰሙናዊ በዚ ሰዓት እዚ ናባኹም ዝቐርብ መደብ ዘተ ስፖርት እዩ። ኣብ ናይ ሎም ሰሙን እውን ክንድህስሶ መሪጽና ዘለና ኣርእስቲ ሓደ ካብ ናይ ስፖርት ኮይኑ ናይ ኩዕሶ ሰኪዔት ይኸውን። ስለዚ ነዚ መሪጽናዮ ዘለና ዛዕባ ምሳይ ክልተ ኣጋይሽ ኣብዚ ኣብ ስቱድዮ ኣለዉ። ቀዳማይ ኢንጂነር ሄኖክ ኣሚነ፣ ፕረዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ። ካልኣይ ድማ ዮናስ ነጋሽ፣ ሓላፊ ኮሚቴ ዳንነት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ምሳዮም ዘለዉ። እሞ ሕራይ ናብቲ ዛዕባ ናይ ሎሚ ኢና ክንኣቱ። ብሓፈሻ ኢንጂነር፣ ሓፈሻዊ መብርሂ ክትህበኒ ምእንቲ ንጥፈታት ናይዚ ሃገራዊ ፌደሬሽን ኩዕሶ ሰኪዔት ከመይ ይመስል? ኦኬ፣ መጀመርታ ነዚ መደብ ርእይቶታት ንክህብ፣ ሓበሬታ ንህብ ሚኒስቴርና ብምዕዳሙ ነመስግን። ብምቕጻል ከዓ ቅንያት በዓል ናጽነት ስለ ዝኾነ ንሙሉእ ህዝቢ ኤርትራ ርሑስ በዓል ናጽነት እብል። ብምቕጻል ስራሓት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኣብ ምሕደራዊ ሸነኽ ንጥፈታት ናይ ኩዕሶ ሰኪዔት ኤርትራ ዝኸደ እዩ። ኣብ ምሕደሩ ንምልከት ንስልጠና ክኸውን ይኽእል፣ ምውሃድ ዞባታት ክኸውን ይኽእል፣ ሃገራዊ ውድድር ኣብ ምድላው ክኸውን ይኽእል። ከም ቀንዲ ተጸዋዒ ናይዛ ሃገር ኮይኑ ከዓ ምስ ኩለን ዞባውያን ፌደሬሽናት ይኹና፣ ምስ ኣህጉርና ኣፍሪቃ ክኸውን ይኽእል፣ ምስ ዓለማዊ ፊባ ክኸውን ይኽእል ከዓ እቲ ቀንዲ መስርሕ ክራኸበሉ ዝኽእል ባይታ ናይ ስፖርት ኩዕሶ ሰኪዔት ኤርትራ ምስ ካልኦት ዓለማት ከዓ የካይድ ማለት እዩ። እዚ ፌደሬሽን ካብ ዝቆም ሓድሽ ፌደሬሽን ኢና። ዳርጋ ዓመትን ኣርባዕተ ወርሕን ጌርና ኣለና። ኣብዚ ዓመትን ኣርባዕተ ወርሕን ብዙሕ ዘካየድናዮ ንጥፈታት እኳ ተዘየለ፣ እቲ መሰረታዊ ናብቲ ቤዚክስ ተመሊስና ኢና ነቲ ፌደሬሽን ክነቆሞ ንፍትን ዘለና። ኣብ ንጥፈታት ምብጻሕ ክንዛረበሉ ኢና። እቲ ዝዓበየ ስራሕትና ግን ዝመስል ማለት እዩ። ውድድራት ናይ ሃገራ ምስራዕ፣ ሃገራዊት ጋንታ ምቋም፣ ከምኡታት ተወሳኺ ተሃልዩ ከዓ ተወሳኺ ይኽእል። ሕራይ፣ ኣቶ ዮናስ። ወይ መጀመርያ ከም ዝበሎ ነዚ ዕድል ዝወሃብኩም ነመስግን። ምክንያቱ ነቲ ኩዕሶ ሰኪዔት ከምዚ ብምዝራብ ርእይቶ ብምሃብ ቁሩብ ኣቓልቦ ንምሃብ ዕድል ብምሃብኩም ንሚኒስትሪ ዜና ነመስግን። ቀጺልና እቲ ንጥፈታት ከምቲ ዝበሎ እዩ፣ ኣብቲ ምምሕዳራዊ ነገሩ ንምስራሕ፣ ምስተን ዞባውያን ኣብቲ ዘሎ ናይ ኮርሳት ማለት እዩ፣ ኣብ ሞያታት ናይ ኣሰልጠንቲ ክኸውን ይኽእል፣ ናይ ዲያኖ ክኸውን ይኽእል፣ ከምኡ እውን ካልእ ነገራት ኣብኡ ንምውህሃድ እዩ እቲ ቀንዲ ስርሑ ማለት እዩ። እቲ ካልእ ዝበለጸ ስለ ዝገለጾስ ምድጋም ከይከውን። ጽቡቕ። ከምዚ ኣቐዲምካ ኢንጂነር ክትገልጾ ዝጸናሕካ፣ ናይ ሓደ ዓመትን ኣርባዕተ ወርሕን ዕድመ ኣለዋ እዛ ሓዳስ ኣካያዲት ኣካል። ናብ ታሕቲ ወሪድና ኢና ንዕሪ ኣለና ንብል ኣለና እሞ፣ እስኪ እንታይ እዩ እቲ ዘሎ ስራሓት እዛ ሕጂ ዘላ ኣካያዲት ኣካል ትዓዮ ዘላ ስራሕሲ እንታይ እዩ? ኦኬ፣ ጽቡቕ። መጀመርታ እቲ ኮሚቴ ብኮሚሽን ስፖርት ተመሪጹ ስራሕ ኣብ ዝጀመረሉ ግዜ፣ እቲ ቀዳማይ ስራሕና ቀጻሊ ዝኾነ ሰሙናዊ ዝኾነ ርክባት ምክያድ እዩ። ስለምንታይ ከም ኩልና ንፈልጦ ኩዕሶ ሰኪዔት ኤርትራ ዳርጋ ኣብዚ ግዜ እዚ ናብቲ ዝተሓተ ደረጃኡ ዳርጋ ኣብ ምውራድ ይርከብ። ነዚ ካብ መሰረቱ ወይ ካብቲ ቤዚክስ ጀሚርካ ብኸመይ ትዕርዮ ንዝብል ከዓ ቀጻሊ ርክባት ጌርና። እዚ ሓደ ርክባት ናይተን ኮሚቴ ጥራይ ዘይኮነ፣ ርክባት ምስተን ዞባውያን ፌደሬሽናት ድማ ኣካይድና ማለት እዩ። ፈጻሚ ሽማግለ ኣኼባታት ተኻይዱ። ኣብዚ ኣኼባታት እዚ ሕጂ እንታይ እዩ? እታ ኮሚቴ ሓዳስ እያ፣ ብመንእሰያት ዝቖመት ከዓ ስለ ዝኾነት፣ እዞም መንእሰያት እዚኦም ናቶም ዘምጽዎ ሓሳባት ክነተግብሮ ንኽእል መንገድታት ኢና ፈጢርና። ነዚ ከዓ ብኸመይ ክነመዓርዮ ንዝብል ሕቶታት ከዓ እቲ ቀንዲ ክንገብሮ ዘለና ኣብቲ ኢንፍራስትራክቸር፣ ነተን፣ ንኣብነት ሜዳ ተዘይሃልዮ ክትጻወት ኣይትኽእልን እያ። ንሜዳ ከመይ ጌርካ ክትሰርሓሉ ትኽእል መንገድታት መደባት ኣውፂና። ብዓብዩ ከዓ ዝኾነ ንጥፈታት ዳርጋ ኣብ ሃገርና ሲ ኩለን ፌደሬሽናት ናተን ዌብሳይት የብለንን። ሓበሬታ ብቐሊሉ ትረኽበሉ መንገዲ የለን። ንሰባት ሓቲትካ ኢኻ ትረክብ። ነዚ ከዓ እቲ ከም ቀንዲ ስራሕና ጌርና ከዓ ንሕና ሓደ ዌብሳይት ነቲ ፌደሬሽን ንክህልዎ ከዓ መደብ ኣውፂና፣ ንትግባረ ከዓ ንኮሚሽን ስፖርት ሓበሬታ ሂብና። ኣብ ትግባረ ግን ኩለን ፌደሬሽናት ብሓባር ሓደ ዓይነት ዌብሳይት ሓደ ሰብ ወይ ሓንቲ ካምፓኒ ንክተውፀለን መደብ ስለተታሕዘ ቁሩብ ግዜ ወሲዱ ኣሎ። ዳርጋ ዘለዋ ፌደሬሽን የላን ዌብሳይት ዘለዋ። ሓበሬታ ምስ ናይ ዓለም ስለምንታይ ንኣብነት ውድድር ኣሎ ተተባሂሉ ተፃወትቲ ከይተረፉ ብዝቐለለ ብራውዝ ገይሮም ሓበሬታ ክረኽብሉ ዝኽእሉ መንገዲ ክህሉ ኣለዎ። ነዚ ንምግባር ከዓ ካብቲ ቀንዲ ስራሕና እዩ ማለት እዩ። ብኻልኣይ ከዓ እቲ ዳታቤዝ ዝብል እዩ። ስለምንታይ ሓንቲ ሃገራዊት ፌደሬሽን ኮሚቴ ክትገብሮ ዘለዋ ስራሓታ ኩሎም ተፃወትቲ፣ ኣሰልጠንቲ፣ ደያኑ ይኹኑ ክምዝገቡ ክእሉ ኣለዎም ኣብ ሓደ ዳታቤዝ። ምስቲ ናይ ፊባ መስርሕ ከዓ እቲ ሓበሬታ ክለዋወጥ ኣለዎ ማለት እዩ። ሕጂ ሓደ እቲ ዳታቤዝ ንምግባር ከዓ ናይ ተፃወትቲ፣ ናይ ኣሰልጠንቲ፣ ናይ ደያኑ፣ ኣብ ምሕደራ ንሳተፉ ሰባት ከማን እዚ ከዓ ከምቲ ዝዓበየ ኣርእስቲ ሂብና ከዓ ሰሪሕናሉ ማለት እዩ። እዚ ከዓ ንኮሚሽን ተሓቢሩ፣ ኮሚሽን ከማን ነዚ ከማን ምስተን ካልኦት ፌደሬሽናት ኮይኑ ንክስራሕ መደብ ተታሒዙሎ ማለት እዩ። ብዓብዩ ድሕሪኡ ዝቐፀለ ግን ኣብ ስልጠናታት እዩ። ስልጠናታት ንደያኑ፣ ንኣሰልጠንቲ ንዝምልከት ከማን መደባት ኣውፂና ዳርጋ ባዕሉ ናይ ዳንነት ሓላፊ ምሳይ ኣሎ ክገልፆ እዩ። እዚ እቲ ንሕና ኢንፍራስትራክቸር ንብሎ ንኽእል ከም መበገሲ ጌርናስ ቀፃሊ ኣኼባታት እናገበርና ንብገሰሉ ዘለና ማለት እዩ። ብድሕሪኡ ናብ ውድድራት ንሃገር ወኪልካ ምኻድ ከዓ ከም ካልኣይ ፌዝ ኢልና ሒዝና ኣለና ማለት እዩ። ፅቡቕ። ሕራይ፣ ኣብዚ እዋን እዚ፣ እዚ ሃገራዊ ፌደሬሽን ምስ ኣብ ትሕቲኡ ዘለዋ ዞባታት ዘለዎ ርክብ ከመይ ኣሎ ትብሎ ኣቶ ዮናስ? ኦኬ፣ ምስ ዞባውያን ፌደሬሽናት ርክብ ንገብር ኢና። ኣብዚ ፀውዒና እቶም ፕሬዚደንታት ዘለዉ ናይ ዞባውያን ፌደሬሽናት ኣባላት ናይ ፈፃሚ ሽማግለ ዝበሃሉ ናይቲ ሃገራዊ ፌደሬሽን እዩ። ምስቶም ኣብቲ ፌደሬሽን ዘለዉ ኣባላት ተደሚሮም ማለት እዩ። ስለዚ ተወሓደስ ኣብ ነፍሲ ወከፍ 3 ወርሒ ርክባት ክንገብር ነይሩ እቲ መደብ። ብብዙሕ ነገራት ኣየካየድናን። ሓንሳብ ምስ ረኸብናዮም ሕጂ ንኻልኣይ ግዜ ርክብ ኣለና። በዚ ኣጋጣሚ ንሎማዓንቲ ከማን ምስኦም ሕጂ ምስኦም ፀዊዕና ኣብ ንዘራረበሉ ከዓ ብዛዕባ እቲ ሓደ ብዛዕባ እቲ ሞያዊ ነገር ኢና ንሕና ንዖም መምርሒታት ንህብ። ነቲ ካልእ ዝኸውን ነገራት ግን ኣብ ትሕቲ ዞባ ስለ ዝኾኑ እቲ ምምሕዳር ዞባ፣ እቲ ኮሚሽን ስፖርት ናይቲ ዞባ ብዘመሓድሮም እዮም ዝኸዱ። ነቲ ሞያዊ ዝምልከት ነገራት ግን ንሕና መግለፂታት ንህቦም ማለት እዩ። ሕጂ ሓደ ካብኡ ብዛዕባ ሓደሽቲ ሕግታት እንድሕር ድዩ ወፂኡ ንዖም ሪሊዝ ንገብረሎም፣ ናይ ዳንነት ኮርሳት ክህሉ ከሎ ከዓ እሶም ብዘዳለዎ ሞያዊ ንሕና ኢና ንሰደሎም ማለት እዩ። እቲ ዝምህር ማለት እዩ። ኣፍልጦ ህልዎ ኣብቲ ሃገራዊ ፌደሬሽን። ከም ተወሳኺ እውን ነቶም ኣብ ዞባ ከይዶም ተማሃሩ ብመዝገብ ትሕዞም ዶ ኣብ ዳሕራይ ኣብቲ ሃገራዊ ፌደሬሽን ኣብ ዘዳልዎ ብሃገር ደረጃ ኣብ ዝገብሮ ካብ ደገ ኣብ ዝመፀ ኢንስትራክተር ከዓ ካብኦም ኣብቲ ዞባታት ብዝተማሃሩ ሰባት ካብኦም እቶም ብሉፃት ዝመፁ ሰሌክት ጌርካ ናብቲ ብሃገር ደረጃ ተምፅኦም ማለት እዩ። ብሓፈሽ ምስቶም ናይ ዞባ ዘለዉ ርክባትናስ ኣብ ሞያዊ ነገራት ዝተመርኮሰ እዩ። ውድድራት ክሰርዑ ከም ዘለዎም ንነግሮም፣ እንታይ ዓይነት ውድድራት ክሰርዑ ኣለዎም ገለ ገለ ንነግር። ምክንያቱ እሶም ውድድራት ተዘይሰሪዖም ሃገራዊ ውድድር እውን ክህሉ ይክእልን እዩ። ነታ ዞባ ወኪላ ትመፅእ እውን ዳርጋ ዝበዝሕ ከምኡ እዩ። ውድድር ምስ ተባሃሉ ጥርንፍ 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 ኣቢሎም እዮም ዝመፅእ። ናይ ከምኡ ፀገማት ከዓ ኣብቲ ግዜ ውድድር እዩ ዝረኣይ፣ ሓላፍ ዘላፍ እዩ እቲ ብቕዓት ዝረኣይ ማለት እዩ። ሕጂ ከምኡ ንክገብሩ ንነግሮም ኢና፣ ግን እሶም ብዙሕ ሽግራት ከም ዘለዎም እዮም ዝገልፁ። ካብቲ ዞብኦም ማለት እዩ። ከነካይድ ናይ ባጀት ፀገም ይወሃበና፣ ናይ ባጀት ፀገም ኣለና፣ ንኸይነካይድ እዚታት ዕንቅፋት ስለ ዘለናስ ክንገብር ኣይንኽእል ኢና ብሉ። ሕጂ ነዚታት ኣብ ቀፃሊ ኣብ ምዝርራብ ኢና ዘለና። ከምቲ ዝበሎ ኢንጂነር ንዑታት ንምፍታሕ ኢና ሕጂ ኣብ ምዝርራብ ዘለና። እንታይ ክግበር ኣለዎ? ዞባታት ተዘይሓይለን እቲ ሃገራዊ ፌደሬሽን ዋላ እቲ ሃገራዊት ጋንታ ትበሃል እውን ክትብርትዕ ስለ ዘይትኽእል ኣብ ከምሳይ ዘተኮረ እዩ ዘሎ ብሓፂሩ ምስቶም ዞባውያን ፌደሬሽናት ዘሎ ርክባት። ፅቡቕ። ኣብዚ ግዜ እዚ ዞባታት፣ ገሊአን ዞባታት ንጡፍ ናይ ፀወታታት ኩዕሶ ሰኪዔት ዘካየዳ ክኾና ከለዋ፣ ገሊአን ግን ሰሚዕና ኣለና ኣይንፈልጥን ማለት እዩ። እዚ ብዘይካ እቲ ብሚኒስትሪ ትምህርቲ ኣብ ዞብኡ ዝካየድ ዝተፈላለየ ስፖርታዊ ውድድራት ናይ ኩዕሶ ሰኪዔት ኣካል ናቱ ስለ ዝኾነ ኣብኡ ይኣቱ እዩ። ንኣብነት ከም ዞባ ደቡብ፣ ዞባ ጋሽ ባርካ፣ ኣብዚ ቀረባ ግዜ ከዓ ናይ ዞባ ሰሜናዊ ቀይሕ ባሕሪ ናይ ቅነ ኣብያተ ትምህርቲ ክካየድ ስለ ዝቐነየ፣ ኣብዚታት ይካየድ እዩ። እተን ካልኦት ዞባታት ግን ብዙሕ ኣየብልን እሞ፣ እስኪ ኣብዚ ግዜ እዚ እንታይ ኣሎ እቲ መርሓ ጎደና ዝሓዝኩሞ ናብ ዞባታት ዝቐንዐ? ምክንያቱ ፅቡቕቲ ኣርእስቲ ኣልዒልካ ጸኒሕካ ዮናስ፣ ዞባታት ውድድር እንተዘይካይደን ሃገራዊ ውድድር እውን ዝኾነ ነገር ክስራዕ ኣይኽእልን ትብል ኣለኹም። ብኸመይ ይመፅእ? ካብ ክልቲኹም መልሲ ምደለኹ። ብኣይ ክጅምር። ሕራይ እንጅምር። ከምዚ ዝገለፅካዮ ናይ ዞባውያን ውድድራት ክካየድ ኣለዎ። ካብቲ ቀንዲ ስራሕ ናይተን ዞባውያን ፌደሬሽናት ከዓ ኣብቲ ናቶም ዞባ ዘሎ ውድድራት ንምክያድ እዩ። ፍሉይ ዝገብሮ ግን እንታይ እዩ? ንኣብነት ዘካየዳ ዞባታት ኣለዋ። ከም ዝጠቐስካዮ ደቡብ ኣካይዶም፣ ጋሽ ባርካ ኣካይዶም፣ ዓንሰባ ኣካይዶም፣ ሰሜናዊ ቀይሕ ባሕሪ ምስ ናይ ትምህርቲ ኣካይዶም፣ ዞባ ማእከል ኣይካየዱን ኣለዉ ውድድራት። ሕጂ ኣብ ዞባ ውድድራት ክንብል ተኮይንና እቲ ቀንዲ በዳሂ ነገር ናቶም እንታይ እዩ? ንኡሳን ዞባታት እዮም ከወዳድሩ ዘለዎም። ንኡሳን ዞባታት ከወዳድሩ ተኮይኖም ከዓ ርሕቀት ናይተን ከተማታት ኣሎ። ንኣብነት ጋሽ ባርካ ተልና ሲ ባረንቱ ዝካየድ ተኮይኑ እቲ ውድድር ካብ ተሰነይ፣ ኦምሓጀር፣ ሃይኮታ፣ ሻምብቆ፣ ኣቁርደት ኢልካ ፋሕ ዝበለ ነገራት ስለ ዝኾነ ነዚ ንምውዳብ ዓቕሚ ሰብ የድልዮም፣ ባጀት ከ የድልዮም። ብባጀት መንገዲ ክንሪኦ ከለና ዳርጋ እተን እሰን ህብትማ ካብቲ ካልእ እንታይ ዝበሃል እተን ዞባውያን ፌደሬሽናት ዓቕሚ ናይ ገንዘብ ኣለዎን። ኣብ ምትግባሩ ግን ሽግራት ኣሎ ማለት እዩ። ሕጂ እንታይ እዩ ናይ ደያኑ ሕፅረት ኣለዎም፣ ናይ ሜዳ ሕፅረታት ኣለዎም። እዚታት ስለ ዝኾነ ሕጂ ነዚ ነገራት እዚ ንኸመሓይሽ እዩ መጀመርታ ፑሽ ክንገብሮም ዘለና። ኣብ ክንዲ ውድድር ንብሎም እቲ ኢንፍራስትራክቸር ክዕርይሉ ዝኽእሉ መንገዲ፣ ትሕቲ ቅርፂ ክዕርይሉ ዝኽእሉ መንገዲ ኢና ንሕግዞም ንኽእል ዘለና። እዚ ከዓ እቲ ናይቲ ሃገራዊ ፌደሬሽን ስራሕ እዩ ኮይኑ ዝረኣየና። ንዓይ ሓደ ዝኾነ ፕሮጀክት ኣተሓሒዙ ክግበረሉ ይኽእል ኣለዎ። ነዚ ከዓ ንኣብነት ደቡብ ውድድር ተካይዶም ክልተ ኩዕሶ ይህልዎም። ብክልተ ኩዕሶ ውድድር ክሰርዕ ከቢድ እዩ። ሕጂ ነብሲ ወከፍ ጋንታ ሓሙሽተ ኩዕሶ፣ ሽዱሽተ ኩዕሶ ክህልዎ ኣሎ። እዚ ከዓ ብሃገራዊ ፌደሬሽን ዝመፀ ኩዓሳሱ ሂብካ ክስደድ ክኽእል ኣለዎ። ብኡ መንፅር ከዓ ንጥፈታት ደየካይዳ ከዓ ኣለዋ። ንኣብነት ሰሜናዊ ቀይሕ ባሕሪ ሕጂ ናይ ቤት ትምህርታት ኣካይዶም ንብል ንኸውን። ኣብ ዝኾነ ቅድሚ ሕጂ ዝተገብረ ናይ ሃገራዊ ፌደሬሽን ውድድራት ግን ካብቶም ደይሳተፉ ዞባ እዮም። ዋላ በቲ ናይ ኮሚሽን ስፖርት ናይቲ ዞባ ከይተረፈ ከማን ኣይንሳተፍ ኢና ዝብል ቀፃሊ መልእኽታት እዩ ዝመፅእ ነይሩ። ሕጂ ሕሹ ኣብዚ ናይ ንገብሮ ዘለና ውድድር ሰሜናዊ ቀይሕ ባሕሪ ብክልተ ጋንታታት ተወኪላ መፅያ ኣላ። ደቡባዊ ቀይሕ ባሕሪ ምስ ናይ ርሕቀት ቦታ ዳርጋ ንጥፈታት የለን። ቀፃሊ ግን ናይ ስልጠና ናይ ገለገለ ነገራት ትገብሩ እዮም። ብዓብዪ ከዓ ዞባ ማእከል ኣለና። ዞባ ማእከል እቲ መትኒ ናይቲ ሃገር፣ ኩሎም ስፖርታውያን፣ ኩሉ ቀረብ ዘለዎ፣ ኩሉ ክኢላ ዘለዎ ዞባ ከሎ ዳርጋ ናብ ካልኣይ ዓመቱ ከይዳ ኣሎ ውድድር ካብ ዘይስራዕ። ሕጂ ነዚ ነገራት እዚ ደፋፊእኻ ንክትጅምረሉ ትኽእል መንገዲ ዓብዪ ስራሕ እዩ ዝፅበየና። ብዓብዪ ከዓ ሓገዝ ናይቲ ምምሕዳር ይኹን ናይቲ ኮሚሽን ስፖርት ናይቲ ዞባ ከዓ ካብቲ ቀንዲ ኣገዳሲ ነገር እዩ ማለት እዩ። ፅቡቕቲ ኣርእስቲ ኢኻ ኣልዒልካያ ዘለኻ፣ ክንምለሳ ስለ ዝኾንና ኢና ፀኒሕና። እሞ ሕጂ ናብቲ ምኽንያት መራኸቢና ዝኾነ ኣርእስቲ ክንመፅእ ኢና። ብምኽንያት ናይዚ ኣብዚ ወርሒ እዚ ነብዕሎ በዓል ናፅነትና፣ እዚ ናትኩም ፌደሬሽን ሃገራዊ ውድድር የካይድ ኣሎ። እቲ ውድድር እቲ እንታይ እዩ? ንተዓዘብቲ እኹል ስእሊ ክንህብ ምእንቲ ክትገልፁለይ ኣቶ ዮናስ። ሕራይ፣ እዚ ውድድር ብቐንዱ ከምቲ ዝበልካዮ ንመበል 28 ዓመት መዓልቲ ናፅነትና ንምፅምባል ዝተገበረ እዩ። ብኣወሃሃዲ ሽማግለ በዓላት እዩ ተመዊሉ። ብመገዲ ኮሚሽን ስፖርት ከዓ ንሕና ነካይዶ ኣለና ማለት እዩ። ሕጂ እቲ ዘካየድናዮ ከዓ ናይ 3 on 3 ዝበሃል ፀወታ እዩ። እቲ ፍሉጥ ፀወታ ሓሙሽተ ብሓሙሽተ ዝካየድ ፀወታ እዩ ባስኬትቦል። 3 on 3 ዝበሃል ፀወታ እውን ካብቲ ኣብ ዓለም ሕጂ ግኑን ኮይኑ ሽም ዘለዎ ስጋብ ናብ ኦሎምፒክ ኣትዩ ዘሎ ውድድር እዩ። ብብዝሒ ተፃወቲ ውሑዳት እዮም። ሓንቲ ጋንታ ኣርባዕተ ተፃወቲ እያ ተሳትፍ ማለት እዩ። እቶም ሰለስተ ተፃወቲ ክኾኑ ከለዉ እቲ ሓደ ተቐያሪ እዩ። ስለዚ ብኣርባዕተ ሰባት ኢኻ ተቑማ። ኣብቲ ዓቕሚ ሰብ ውሑድ እዩ። ስለዚ ብኡ መንፅር ከዓ እቲ ባጀታ ውሑድ እዩ ማለት እዩ። ስለዚ ብኸምዚ ኣብቲ ዋላ ኣብቲ ዓለማዊ ውድድር ህቡብ እንዳኾነ ዝመፅእ ዘሎ እዩ። ንሕና ከዓ ሓደ ምስ ናይ ባጀት ቁሩብ ሕፅር ስለ ዝብል ምስ ዘሎ ኩነታት ገለ ተኣሽሙ ክንገብራ ከነግፍሖ ኣይከኣልናን። ምኽንያቱ ተግፊሕናዮ ኣይክኣኽለናን እዩ። ደሓር ዋላ ከምዚ ከነምፅኦ ዝፀናሕና ከዓ እተን ዞባታት እውን ከም ዝበልናዮ ብናትክን ብባጀትክን ምፃእ ኢልካየን ኣይመፁን እዮም። ቅድሚ ሕጂ ርኢናዮ ኢና ሰለስተ ዞባታት ጥራሕ ሃገራዊ ውድድር ዘካየዳሉ። እቲ ዞባ ናቶም ፀገማት ኣሎ ከምዚ ዝበልናዮ ማለት እዩ። ነዚ እንታይ ፍታሕ ንግበር ኢልና ንሕና ሓደ ብ3 on 3 ፀወታ ንግበራ ውሕድ ዝበለ ባጀት ተወሳኺ እውን ንሕና በቲ ናህና በታ ዘላ ባጀት ከመይ ኣመቓሪሕና ነካይዶም ኢልና እቲ ናይ ምግብንኦም ድዩ ገለ ጌርና ኢና ነዳልዋ ዘለና። ሕጂ እቲ ዕላማኣ ብዝሓፀረ መገዲ ዋላ ኤርትራ ኣብቲ ናይ ኩዕሶ ሰኪዔት ኣብቲ ዓለማዊ ኩዕሶ ሰኪዔት ክትሳተፈሉ ትኽእል መዳይ እዚ 3 on 3 ምስ ዝበልኩኻ ናይ ውሑዳት ሰባት ስለ ዝኾነ ናይ 5 on 5 ብውሑድ ሓንቲ ጋንታ 12፣ 13፣ 14 ኣባላት እያ ሒዛ ትገይሽ። ሕጂ 14፣ 15 ኣባላት ሒዝካ ንመገሻ ክትከይድን ኣርባዕተ ምስ ኣላይኦም ገለ ሓሙሽተ ሽዱሽተ ዋላ ንበሎም ሒዝካ ክትከይድን በበይኑ እዩ። ሕጂ ብሓፂሩ እውን ምስ ዓለማዊ ውድድር ንኣትወሉ እውን ዝሓፀረ መገዲ እዚ ኢልና ብምሕሳብ እታ ፀወታ ብኸምኡ ኢና መዲብናያ። ድሮ ጀሚሩ ኣሎ፣ ሕጂ ኣብ ሰዓት ዝካየድ እዩ ዘሎ። ደሓን ውፅኢቱን ክመፆ ኢልና ስኒ ተስፋ ንገብር ኣለና። ሕራይ፣ ክቡራት ተዓዘብቲ፣ ሕጂ እዚ ጸወታ እዚ ማለት ሎሚ ቀዳምን ጽባሕ ሰንበትን ኣብ ኣስመራ፣ ከተማ ኣስመራ ሜዳ ቦቾፌልያ ይካየድ እዩ ዘሎ። ስለዚ ነቲ ጸወታ ኣመልኪቱ ከመይ ጋንታታት ካልእ እውን ተወሰኽቲ ኣለዋ ዶ ካልእን ክምልሱልና እዮም። ግን ኣብዚ ንስኹም እውን ክትሳተፉና ምእንቲ ናይ ቴሌፎን መስመራት ክንከፍት ኢና። ስለዚ ቁጽሪ ቴሌፎናትና እዘን ዝስዕባ እየን፣ 12 24 54 ከምኡ ድማ 12 24 74። ክደግመልኩም፣ 12 24 54፣ 12 24 74 ደውሉልና፣ ኣብ ዝኾነ ከነእንግደኩም ተዳሊና ኣሎና። ሕራይ ክቕጽል ናብተን ሕቶታተይ። እዚ ናይ ስሪ ኦን ስሪ እቲ ጥቕሙ እዚ ክትገልጹልና ዝጸናሕኩም እዩ። መዓስ እዩ ግን ናብዚ ዓድና ክተኣታቶ ጀሚሩ? ጽቡቕ። ስሪ ኦን ስሪ ካብ ዝተኣታቶ ዳርጋ ናይ 8 9 ዓመት ዕድመ ኣለዎ። ብዓብዪ ኸኣ እቶም ኣቐዲሞም ዝነበሩ ፌደሬሽናት እዮም ነቲ ዓይነት ውድድራት ኣትዮሞ። ኣብ ዓለም ከማን ናይ ከምኡ ዕድመ እዩ ዘሎ፣ ካብ 10 ዓመት ዝሓልፍ ኣይኮነ ዕድመ ዘለዎ። እዚ ህቡብነቱ ዳርጋ ምስተን ካልእ ዓይነት ቀዳምነት ተዋሂቦም ዝኸዱ ስፖርት ኣብ ሙሉእ ዓለም ህቡብነት ኣጥርዩ ብዝሓፀረ ግዜ ተወዲቡ፣ ብውሕድ ባጀት ተወዲቡ ኣብ ዝኾነ ቦታ ክፅወት ዝኽእል። ስለምንታይ ሓደ ተጋጣጢሙ ሜዳ ክኸውን ዝኽእል መሳርሒታት ኣለዎ። ንሕና ከማን ነዚ መደብ እዚ ኢልና ሓሲብና ዝገበርናዮ ንምምዕራግ በዓል ናፅነት ኣብ ጎደናታት ኣስመራ እቲ ሜዳ ሰሪሕካ ንምክያድ እዩ እቲ ዕላማና ነይሩ። ምስዚ ናይ በዓል ናፅነት ዘሎ ኩነታት ካልእ መደባትን ግን ስለ ተጋራጨወ ክስልጠና ኣይከኣልን። ኣብ ንዓመታ ግን ኣብ ጎደናታት ኣስመራ ኣብ ዝኾነ ጎደና ከድካ ክፅወት ዝኽእል፣ ዝኾነ ሰብ መፂኡ ክሳተፎ ዝኽእል ዓይነት ውድድር ንኣድቨርታይዝመንት ካብቲ ቀንዲ እዞም ዝኾነ ካምፓኒስ ኣብ ዓለም ዘለዋ ዝቐለለ ነገር ንኣድቨርታይዝ ንክገብራሉ ኣክንዲ ሰብ ዝፅዋዓ ፀወታ ስሪ ኦን ስሪ ሰሪሐን ብዙሕ ገንዘብ ዝኸዓበታሉ ዘሎ ውድድር እዩ። ሕጂ ኣብ ሃገርና ከዓ ዳርጋ ንውሕ ዝበለ ግዜ ወሲዱ ኣሎ። ኣብ ዞባ ደቡብ፣ ኣብ ጋሽ ባርካ፣ ዓንሰባ ገለ ከዓ ገለ ስልጠናታት ተኻይዱ ተፃወቲ ፋሚሊያር ኮይኖም ኣለዉ ነቲ ውድድር ማለት እዩ። ኣብዚ ዝካየደልና ውድድር ግን ዞባታት ብዘይካ ዞባ ደቡብ ቀይሕ ባሕሪ ኩለን ዞባታት ብደቂ ኣንስትዮን ብደቂ ተባዕትዮን ተሳቲፈን ኣለዋ። ፍሉይ ነገር ዝገበርናዮ ከዓ ስፖርታውያን ሃገርና ዳርጋ ኣብ ምክልኻልን ኣብ ሚኒስትሪ ትምህርትን ስለ ዝርከቡ ነዘን ኦርጋናይዜሽን እዚአን ከዓ ክነሳትፈን ኢልና ከዓ ምክልኻል ብክልተ ጋንታታት፣ ዞባ ሳዋ ብክልተ ጋንታታት፣ ንዓመታ ከዓ ሚኒስትሪ ትምህርትን ሃየር ቦርድ ኦፍ ኤዱኬሽን ከዓ ንክነሳትፎ መደብ ኣለና ማለት እዩ። እዚ ውድድር ዳርጋ ብፅቡቅ መንፈስ ይኸይድ ኣሎ ኣብዚ ግዜ እዚ። ኣብዚ ክልተ መዓልቲ እዚ ከዓ ክውዳእ ማለት እዩ። ስሪ ኦን ስሪ ግን ንሕና እንታይ ኢና ዘለና ዮናስ ክገልፆ ፀኒሑ፣ እቲ ዝሓፀረ መንገዲ ሃገራዊት ጋንታ ወኪልካ ወይ ብጋንታ ወይ ብተፃወቲ ምስ ካልኦት ዞባውያን ውድድራት ምስ ኣህጉርና ኣፍሪቃ ንወዳደረሉ መንገዲ ስለ ዝኾነ ንዓና ዳርጋ 10% ወፃኢታት ነተን ብሃገር ደረጃ እታ 5 ኦን 5 ትሳተፍ ጋንታ ስለ ዝሓትት፣ እቲ ዝሓፀረ መንገዲ ክንዕወተሉ ንኽእል መንገዲ ከዓ ስለ ዝኾነ ኣብዚ ኢና ሞር ኣጥቢቕና ክንሰርሕ ንሓስብ ዘለና። እሱ እዩ ከዓ እቲ መደባትና ዘሎ ማለት እዩ። ዮናስ ክትውስኸኒ እንተኽኢልካ? እቲ ዝበዝሐ እኮ ከምዚ ዝገለፅናዮ እንድዩ፣ ብሓፂሩ ንኽንሳተፈሉ እዩ እቲ ቀንዲ ዕላማ ዘሎ። ዋላ ኣብቲ ኣብ 5 ኦን 5 ፋሕ ኢሎም እቶም ተፃወቲ ኣብ ዘሎ ዓቕምን ተኣኪቦም ኣብ ሰለስተ ሰባት ዝፃወትዎን እቶም ብሉፃት ብሉፃት መሪፅካ ኣፃዊትካስ ውፅኢት ከተምፃሉ እውን ትኽእል ነገራት ኢልና ስለ ዝሓሰብናዮ ከምኡ ኢና ነካይዶ ዘለና። ጎኒ ጎኒ እውን ናይ ተፃወቲ ጥራሕ ዘይኮነ ናይ ደያኑ እውን ኣሎ። ማዕረ ማዕረ እዩ ዝኸይድ እዩ። ኣብቲ 5 ኦን 5 ዝዳንዩ ኣለዉ። ምናልባት ክንመፆ ንኸውን ኣሎ ደረጃታት ኣሎ እስካብ ኢንተርናሽናል ገለ። ናይ ስሪ ኦን ስሪ ከዓ በይኑ ርእሱ ዝኸኣለ መገዲ ኣለዎ ማለት እዩ። ሕጂ ኩሉ ግዜ ሓንቲ ጋንታ ሃገራዊት ጋንታ ክትሳተፍ እንድሕር ኮይና እታ ጋንታ ዶክተር፣ ዳኛ ገለ ከተሳትፍ ክትክእል ኣለዋ። ከምኡ እዩ እቲ መምርሒ ናይቲ ኣህጉራዊ ማሕበር ናይቲ ኩዕሶ ሰኪዐት ማለት እዩ። ሕጂ ማዕረ ማዕረ እዩ እቲ ምዕባለ ዝኸይድ ማለት እዩ። ብቲ ፀወታታት እቶም ተፃወቲ ይምዕብሉ፣ ደያኑ ይምዕብሉ፣ ከምኡ እንዳበለ እዩ ዝኸይድ። ነዚ ኩሉ ክንሰርሓሉ ዋላ ኣብ ዳንነት ዋላ ኣብ እቲ ናይ ፀወታ ኢና ብኩሉ ብሓባር ንሰርሓሉ ዘለና ማለት እዩ። ሕራይ፣ ጽብቕቲ እንድያ እዛ ተላዒላ ዘላ ኣርእስቲ። ሕጂ እዚ ናይ ሰለስተ ብሰለስተ ካብቲ ሓሙሽተ ብሓሙሽተ ኣብቲ ሕጋጋት ፍልልይ ኣለዎ ዶ? ኣብኡሲ ቁሩብ ንተዓዛቢ ሌላ ከተብልና ወላ ቁሩብ ቁሩብ ክትህበኒ። እቲ ሕግታት፣ እቲ መበገሲኡ ወይ ከዓ እቲ መሰረቱ እቲ ናይ ሕግታት ናይ ባስኬትቦል እንድዩ። ኩሉ እቲ ናይ ባስኬትቦል ሕግታት ኣብኡ ኣሎ። ግን ኣብዚ ናይ 3 ኦን 3 ፍልይ ዝብል ሕግታት ኣሎ። ሓደ ካብኡ ኣብ ፍርቂ ሜዳ እዩ ዝፅወት። እታ ቀንዲ እታ ሜዳ 15 ሜትሮ ብ11 ሜትሮ እንድያ፣ ወይ ከዓ ከም ኣማራፂ ከዓ ኣብ ናይ ምልእቲ ሜዳ ዘላ ናይ ባስኬትቦል ኣብ ክልተ ተመቒላ ኣብ ክልተ ቦርድ ኣሎ። ስለዚ ኣብቲ ፍርቂ ቦርድ ኢኻ ተፃወት ማለት እዩ። ኣብ ሓደ ግዜ ስኒ ክልተ ፀወታ እውን ከተካይድ ትኽእል ኢኻ ማለት እዩ። ሕጂ ኣብታ ፍርቂ ቦርድ እያ ትካየድ። እዚኣ ሓንቲ ፍልይ ዝበለት ሕጊ ኣለዋ። ተወሳኺ እውን ኣብቲ ኣፀዋውታ ሕግታት እውን ሓደ ብዙሕ ፍልልይ የብሉን፣ ግን ሓደ ክልተ ፍልልይ ኣለዎ። ሓንቲ ጋንታ ኩዕሶ ሒዛ ንደገ ክትወፅእ ኣለዋ፣ ከም ብሓድሽ ክትጅምር ኣለዋ። ገለ ኣብቲ ኢን ዲቴይል ኣቲና ዋላ ተተዛረብናስ ብዙሕ ዘይክርድኦ ክእል እቲ ሰብ፣ ግን ንእሽተይ ፍልልይ እምበር እቲ ቀንዲ መበገሲኡ እቲ ናይቲ ናይ ባስኬትቦል ሕጊ እዩ። እቲ ዝረኣይ ሕጊ ፍልልይ ዘለዎ ኣብታ ናይ ሜዳ እያ። ኣብ ፍርቂ ሜዳ ብሓንቲ ቦርድ እዮም ዝፃወቱ ማለት እዩ። ተወሳኺ እታ ግዜ ከዓ፣ ብሳ ቁሩብ ዝንግዕ ኢልና ዝፀናሕና፣ ሃገራዊ ውድድር ክካየድ ከሎ 5 ኦን 5 ዞባ ማእከል ኣብ ኩሉ ውድድራት ዓብሊላ እያ ትኸይድ። ስለምንታይ ብሓሙሽተ ተፃወቲ እሞ ብ12 ተፃወቲ ስትሮንግ ዝኾነ ኣሰልጣንን ገለን ጌርካ ስለ ዝውደብ ዞባታት ተወዳድርነት ኣይነበረን። ኣብ 3 ኦን 3 ግን ኣብ ዞባ ሰለስተ ኣርባዕተ ተፃወቲ ብፁፃት ኣይሰኣኑን እዮም። ምስ ዞባ ማእከል በዲሆም ክዕወቱ ስለ ዝኽእሉ፣ እዚ ከዓ ነተን ዞባታት ከዓ እቲ ፍሉይ ነገር ተወዳዲረንሲ ዓቕመን ኣርእየናሉ ዋንጫ ሒዘናሉ ዝኽእላ መንገዲ ከዓ እዩ ማለት እዩ። ሕጂ እዚ ንኽትርእዮስ ኣዘናጋዕካ ክኸውን፣ እቲ ውድድራትሲ መሳጢ ስለ ዝኾነ፣ ተወዳዳሪ ስለ ዝኾነ፣ ንዞባታት ከዓ ቀንዲ መንገዲ ንዐን ከማን ክዕወታሉ ዝኽእሉ መንገዲ ከማን ንሱ እዩ ማለት እዩ። ኣብ ሕግታት ተመፂና ግን እቲ ማጆሪቲ ሕግታት እቲ ናይ ባስኬትቦል ዘሎ ሓፈሻዊ ሕጊ ኣብኡ ተግባራዊ ኮይኑ ሓደ ሓደ ለውጥታት ግን ኣሎ። ከም ዝበሎ ናይ ሜዳ ፍልልይ፣ ባስኬት ዳኣቱ እቲ ነጥብታት ኣብ ምምዝጋብ፣ ናይ ግዜ ሕቶ፣ ሓንቲ ኳርተር ኢኻ ትፃወት። ኣብ 3 ኦን 3 10 ደቂቕ፣ ኣብ 5 ኦን 5 40 ደቂቕ ኢኻ ትፃወት። ምስኡ ዝኸይድ ከዓ ደቀቕቲ ነገራት ከዓ 10 ዝኾና ሕግታት ተቐይረን እየን ኣብዚ ውድድር ዝካየዳ ማለት እዩ። ፅቡቕ። ልዕሊ ኩሉ እታ ኣቐዲምካ ገሊፅካለይ ዝፀናሕካ ኢንጂነር፣ ኣብ ዝኾነ ቦታ ክትተኽሎ ትኽእል ብምዃንካ፣ ይቕሬታ፣ ቴሌፎን ኣለና። ሄሎ፣ መን ክብል? ሄሎ። ሄሎ። ከመይ ኣርፊድኩም? እግዚኣብሔር ይመስገን። ከመይ ተርፍድ? መምህር ሰመረ ካብ ኣስመራ። መምህር ሰመረ ካብ ኣስመራ። ሕራይ መምህር። እወ፣ ብጣዕሚ ደስ ኢሉኒ ዝዕዘቦ ዘለኹ። እዋ። ኢንጂነር ሄኖክ ካብ ቀደም እዋ። ብባስኬት ዝዓበየ እዩ። መምሃርቲ ናይ ቤት ትምህርቲ ቀይሕ ባሕሪ። ስለዚ እቲ ከምቲ ቀደም ንስኹም ዝነበርኩሞ ከምኡ ዓይነት መንእሰያት ከተፍርዩ ዘይተሓለለ ፃዕሪ ከተካይዱ ኣብዚ መደብ እዚ ምዕዛብና ከዓ ብጣዕሚ ደስ ኢሉኒ። ምስ በዓል ደጎል ዝነበርኩሞ ዳርጋ ባስኬትቦል ህይወቶም እዩ ነይሩ። በዓል ሄኖክ እንዳተማሃረ ከሎ ጎኒ ጎኒ ትምህርቱ ንመንእሰያት ከምኡ ዓይነት ዕድላት ክትፈጥሩ ዝያዳ ይግበረልኩም ማለት እዩ በዚ ኣጋጣሚ እዚ። ራይ፣ መምህር ሰመረ፣ ኣብኡ ከለኹ ክሓተካ ፍቓድካ እንተኾይኑ ምሳይ ኣለኻ? መርሓባ። እሞ ንጥፈታት ናይ ባስኬት እንዲኻ ክትዛረብ ፀኒሕካ፣ ማስ ዝኽርኻ ምልስ ኢልካሲ ንኢንጂነር ዝነበሮ ኩነታት። እስኪ ናይ ፀወታ ኩዕሶ ሰኪዔት ካብ ቅድም ዝነበረ ምስ ናይ ሕጂ ዘሎ ኩነታት ብምርኣይ ከመይ ኣሎ ትብሎ ንስኻ ከም ተዓዛቢ፣ ከም ኣፍቃር ናይቲ ዓውዲ እውን? እወ፣ ኣነ ዝሒሉ እየ ዝብሎ። ማለት ኣብቲ ግዜ እቲ ቦርሳ ከማን ካብ ሕቑኦም ኣይውርድዋን እዮም ነይሮም። ብትምህርቲ ተፈጊሶም ናብ ባስኬት እዮም። ህይወት ይኾታ ነይሩ፣ ጎንደትላ እዚ እዋ። ህይወቶም ነይሩ። ሎሚ ቁሩብ ይውሕድ፣ ኣብ ትምህርቲ እውን ከምኡ ዓይነት ተርእዮታት ኣለዉ። ከምቲ ናይ ቀደም ኣይኮነን። ሕራይ፣ ሕራይ። እሞ እንታይ ከ ለውጢ ኣለዎ ገለ ትብል? እንታይ እቲ ክዕረ ነዚ ሲ እንታይ ክህሉ ይግባእ ትብል ንስኻ? ሄሎ፣ መምህር ሰምረ። ራይ፣ ክቡራት ተዓዘብቲ፣ መምህር ሰምረ ተፈሊና ኣሎ። ስለቲ ዝሃብካና ርእይቶ ኣዚና ኢና ነመስግን። ኢንጂነር፣ ጽቡቕ ዝኽሪ ጸኒሑ መስለኒ። ግርም። ግርም፣ ግርም። ሕራይ፣ እሞ ሕጂ ነዚ ውድድር እዚ ከምዚ ክንብሎ ዝጸናሕና፣ ንኣብነት ኣብ ኩሉ ከተካይዶ ይከኣል ኢልኩም ንጸኒሕኩም። ኣብ ቀረባ ግዜ ኸኣ ተስፋ ገብር እታ ጭርሖ ናይ ባስኬት፣ We are basketball። ስለዚ ተግባራዊ ትኹን ማለት ኣብ ኩሉ እናበልካሲ ትመጽእ። ኣብ ሓጺር ግዜ ከምኡና ግን ኣብ ጎደናታት ኣስመራ፣ ከምኡ እውን ኣብ ኩለን ከተማታት ሃገርና ምዝዋር ኣብ ሓጺር ግዜ ዓብዪ ተቐባልነት ምርካብ፣ ኤርትራ በዚ እትፍለጠሉ ግዜ ክኾነልናን ክቐርበልናን። ኢንሻላህ። ሕራይ፣ ሕራይ። እሞ ሕጂ ክንምለስ ናብቲ ናይ ንጥፈታት። እዚ ውድድር ዝካየድ ኣሎ። እዚ ውድድር እዚ ቅድሚ ምክያዱ ግን ብዛዕባ ናይዚ ውድድር ሕጋጋት ንተጻወቲ፣ ንደያኑ፣ ከምኡ እውን ነዞባታት ወይ ነቶም ኣባላት ፌደሬሽን ገለ ዝተዋህበ ነገር ኣሎ? እወ፣ ቅድሚ ሕጂ ከምቲ ዓንቶ ኢንጂነር ዝበሎ ኣብ ዞባ ጋሽ ባርካ ተኻይዱ ነይሩ ቁሩብ ስልጠና ናይ 3 on 3። ከምኡ እውን ኣብ ከረን ናይ ሓይልታት ምክልኻል ውድድር ኣብ ዝነበረሉ ናይ ዝሓለፈ ውድድራት ማለት እዩ። ኣብኡ እውን ተኻይዱ ነይሩ ኣብ ዞባ ዓንሰባ ማለት እዩ። ኣብ ዞባ ማእከል እውን ይካየድ እዩ። እተን ካልኦት ዞባታት ብዙሕ ኣፍልጦ የብለንን፣ ግን ንኸይሕድሸን ብምባል ኣብዛ ኣቐዲመን ኣትየን ኣብታ ናይ ትማሊ ማለት እዩ ቁሩብ መምርሒታት ተዋሂበን እየን። ከም ዝበልካ ካብቲ ሕግታት ባስኬትቦል ብዙሕ ስለ ኣቶ ዮናስ ሓንሳብ ቴሌፎን ኣለና። ኦኬ። ሄሎ፣ ሄሎ፣ መን ክብል? ሄሎ። ሰላም፣ ከመይ ኣርፊድካ? እግዚኣብሔር ይመስገን፣ ብሩኽ ራይ፣ መን ክብል? ጅማር ናይዚ ሓድሽ ውድድር ይግበረልና። ኣሜን፣ ኣሜን። ስምካ መን ክብል? ሙሴ ተኽለማርያም እበሃል፣ ፕሬዚደንት ናይ ክለብ ሲቲ ሰንተር። ራይ፣ ሕራይ ሙሴ። ከም ዝፍለጥ ኢንጂነር ሄኖክ ንዝተፈላለየ ን45 ዓመት ከም ፕሬዚደንት ናይ ዞባ ማእከል ኮይኑ ክሰርሕ ጸኒሑ እዩ። እንተኾነ ግን ካብ ዝሓለፈ ዓመት ዝኾነ ፕሬዚደንት ዘይብሉ፣ ፌደሬሽን ዘይብሉ ስለ ዝወደቐ ዞባ ማእከል ካብ ዓሚ ወርሒ 10 ክሳብ ሕጂ ክለባት ሱቕ ኢልና ኢና ባጀትና ነውፅእ ዘለና። ውድድር የለ፣ መሪሕነት የብሉ፣ ሱቕ ኢሉ እቲ ቦቸኪዳ ብውልቀ ሰባት ድላዮም ዝገብርዎ ኮይኑ ዓይነት እዩ ዘሎ። ስለዚ ሃገራዊ ፌደሬሽን እንድሕር ነዚ ዘምፅኦ ዘሎ መደባት ዝሰርዕ ኮይኑ፣ እተን ክለባት ኣብ ዞባ ማእከል ዘለዋ ሓያላት ክለባት ክፍለጥ ጸኒሑ ነይሩ። ብትኽክል ከዓ ሓያላት ክለባት እየን ንዞባ ንሃገር ወኪለን ክኸዳ ዝኽእላ እየን። እሰን እንዳተዳኸማ እንድሕር ከይደን ብኻሊእ ንዞባታት ካሊእ ፃዕርታት ንገብራ ኢና ምባል ትርጉም የብሉን። መጀመርያ ክግበር ዘለዎ ፌደሬሽን ኩዕሶ እግሪ ዞባ ማእከል፣ ፌደሬሽን ኩዕሶ ሰኪዔት ዞባ ማእከል ክቐውም ክኽእል ኣለዎ። ውድድራት ክስራዕ ክኽእል ኣለዎ። እንድሕር ንሱ ዘየለ ኮይኑ ግን ሱቕ ኢልካ ካልእ ካልእ ምስራሕ ነቲ ዘለካ ምፍራስ እዩ። ብፍላይ ከዓ ንሕና ከም ክለብ በቲ ብባጀት ስለ ንኸይድ 8 9 ወርሒ ዘይወዳደሩ ባጀት እናውፃእካሎም ክትከይድ ሲ ዓቢ ክሳራ ስለ ዝኾነ ዋላ ነቲ ንሕዞም ስፖርተኛታት እውን ዘዳኽም ንዓና ዘዳኽም ስለ ዝኾነ ክሕሰበሉ እየ ዝብል ኣነ። ኣቶ ሙሴ፣ ምሳይ እንድሕር ተሊኻ እሞ ነዛ ሕቶ እዚኣ ኣቕሪብኩምላ ነርኩም ዶ ትኾኑ ናብ ሃገራዊ ፌደሬሽን ወይ ናብ ዞባ? እወ፣ ብትኽክል ናብ ዞባ ማእከል። ንሕና ከም ክለብ መጠን ዝፈልጡናዮም እቲ ኣካይዳ ናይታ ክለብ። ብትኽክል ኣነ ሰባት ስኢና ስለ ዝተባህለ ገዳይም ስፖርታውያን ዝነበሩ ሽዱሽተ ሸውዓተ ሰባት ሒዘ ናብ ኮሚሽን ስፖርት ኣቕሪበ። እዞም ሰባት እዚኣቶም ኣወዲብኩም ክስርሑ፣ ክመርሑና ክእሉ እዮም፣ ከስርሑና ክእሉ እዮም ኢለ ኣረኪበ እየ ኣነ። ክሳብ እዛ ሰዓት እዚኣ ግን ከም ፌደሬሽን ይኹን ከም ታሽሙ ዝበሃል የብልና። ሕራይ፣ ሕራይ፣ ሕራይ። የቐንየልና። ኣጋጣሚ እዛ ጉዳይ እዚኣ እውን ሄኖክ እውን ፈልጣ እዩ። ሓቢረ እየ ነይረ ንሄኖክ እውን ከምዚኦም ገይረ ከም ዘለኹስ ሓቢረ እየ ነይረ። ጽቡቕ፣ ምሳና ኣሎ ኣብዚ፣ ደሓን ክንመጻ ኢና። ኣዚና ኢና ነመስግን ኣቶ ሙሴ፣ የቐንየልና፣ ክብረት ሃበልና። ሕራይ፣ እታ ናይ ስልጠና ኣምጺእና ኣብታ ናይ ስልጠና፣ እዋ። ሕጂ ከም ዝበልኩኻ ትማሊ ዓርቢ ናይ ሓጺር ግዜ ኦሪየንቴሽን ሂብናዮም ነርና። ካብቲ ሕግታት ባስኬትቦል ብዙሕ ስለ ዘይፍለተን ዝፍለያ ሓደ 10 ገለ ሕግታት ስለ ዝኾና ንዐን ኣብ ውሽጢ ሓጺር ግዜ ነጊርካዮም ክጻወቱለን ስለ ዝኽእሉ ኣግፊሕና ኣይሓዝናዮን። ኣምጺእና ግን ትኽ ኢልና ናብ ጸወታ ኣየእተናዮምን። ነጊርናዮም ኢና ንጋንታታት። ከምኡውን ደያኑ ኣቐዲምና ናይ ሓደ ንውሕ ዝበለ ሰዓታት ኮፍ ኢልና እቲ ሕግታት ከመይ ከመይ ይመስል፣ ከመይ ገይሮም ክዳንይዎ ከም ዘለዎም ገለ ስኒ ገሊጽናሎም ኢና። ሕጅስ ሓፈሻዊ ኣፍልጦ ገይሮም እዮም ኣትዮም ኣብቲ ውድድር። ስለዚ ሕድሾም ቁሩብ ሓደ ክልተ ጸገማት ክህሉ ይኽእል እዩ፣ ግን ካብ ሓንቲ ጸወታ ናብ ክልተ ጸወታ ኣብ ሓጺር ግዜ ስለ ዝኾነ እንዳደገሙ እንዳደገሙ ስለ ዝኸዱ እንዳተመሓየሸ ስለ ዝኸይድ ኣብ ጽቡቕ ኩነታት እዩ ክህሉ ዝኽእል ኢልና ተስፋ ንገብር። እንተኾነ ግን በዛ ክትህበኒ ዝጸናሕካ ሕጂ ሓበሬታ ዮናስ፣ ውድድር ሎሚ ጀሚሩ እንድሕር ትማሊ ብዛዕባ ነተን ካልኦት ዞባታት ብዛዕባ እዚ ስልጠና ወይ ከዓ እኹል ሓበሬታ ዘይረኸባ ድሮ ውድድር ከተብለን ቁሩብ ነቲ ንስኹም ትደልይዎ ዘለኹም ታርጌት ክህረም ሙሉእ ኣይገብሮን። ሕጂ ንምንታይ ናብተን ዞባታት ምስ ዝምልከቶም ኣካላት ብምርዳእ ወሪድኩም ነዚ ነገር እዚ ከምቲ ንዞባ ጋሽ ባርካ ዝገበርኩሞ ዞባ ማእከል እውን ምናልባት ምሳኹም ስለ ዘለዉ ፈሊጦሞ ተለማሚዶሞ ክኾኑ ይኽእሉ። እተን ካልኦት ዞባታት ግን ንምንታይ ክጥመት ኣይከኣልን? ኢንጂነር እዚኣ ክትምልሰኒ። እዛ መልሲ ንእሽተይ ክምልሳ። ኦሪየንቴሽን ተዋሂቦም እዩ። ከምዚ ዮናስ ክገልጾ ዝጸንሐ ትማልን ቅድሚ ትማልን ንኩሎም ኣደያኑን ኣሰልጠንትን ጠርነፍቶምን ተዋሂቦም እዩ። እንታይ ኢና ግን ጌርና ንሕና? ዳርጋ እተን ጋንታታት ኩለን ሓበሬታ ነይርወን ቅድሚ ሕጂ ብዛዕባ 3 on 3 ሌላ ነይርዎም እዩ። እተን ዘይነበሮም ከዓ ዞባ ደቡብ ከዓ ቀዲምና ቅድሚ 8 10 መዓልቲ ኸውን እቲ ማንዋል ናይቲ 3 on 3 ብትግርኛ እተተርጎመ ተሰዲድሎም እዩ ማለት እዩ። እሱ ከዓ ሪኦም መፂኦም ሕቶታት እናሓተቱ ተለማሚዶም እዮም መፂኦም። ብዓብዪ ግን ክሕድሰካ ስለ ዝኽእል ኣብቲ ነድያኑ ክድቡኻ መምርሒ ከዓ ክሕድሰካ ስለ ዝኽእል ግን ኣብዚ ከዓ መፂኦም ከዓ ተዋሂቦም ማለት እዩ። ሓንቲ ሰሜናዊ ቀይሕ ባሕሪ ጥራይ ኢና ስለ ዘይተጠርነፈት ሓበሬታ ክንቦም ኣይከኣልናን። ዋላ ኣብ መፃፅኦም ከማን ናይ ሌት እዮም መፂኦም፣ ገሊኦም ናይ ንግሆ መፂኦም፣ ገለ እታ ጋንታ ቁሩብ እተን ምክልኻል ስለተዋሃቡ ሰለስተ ናይ ምክልኻል ጋንታ ተሳቲፈን ኣለዋ ኣብዚ ውድድር። ዓንሰባ ሌላ ነይርዎም እዩ፣ ጋሽ ባርካ ሌላ ነይርዎም እዩ፣ ደቡብ ከዓ ከም ዝነገርኩኻ ከዓ ሌላ ተዋሂቦም ማለት እዩ። ሕጂ ዳርጋ ኣይሓመቕናን ማለት እዩ፣ ኣይሓምቆን ከዓ እሶም ከዓ ኮፍ ገይሮም ኣለዉ ምስቲ ዓይነት ውድድር። ዳርጋ 5 on 5 ስለ ዝኾነ ለውጢ የብሉን። እንደገና ንሕና ከዓ እቲ መሰረታዊ ነገር ከዓ እተን 10 ሕግታት ከዓ ቀለልቲ ስለ ዝኾና ከዓ ተዋሂቦም ኣብ መስርሕ ከማን ፅቡቅ ከይድ ኣሎ። ድሮ ካብቲ ውድድር ኢና መፂና ዘለና። ሽግር ዘለዎ ኮይኑ ኣይተሰማዓንን፣ ፅቡቅ ኣለዎ። ሕራይ፣ ሕራይ። ንቐፃሊ ግን ስልጠና ክንቦም ኢና፣ ሞር ንዑ ዝምልከት ከመይ ኢልካ ኦርጋናይዝ ትገብር ስልጠናታት ክንቦም ኢና። ፅቡቅ። ኣቐዲሙ ሙሴ ፕሬዚደንት ሲቲ ሰንተር ደዊሉ ፀኒሑ፣ እታ ተረዲእኒ ኣሎ። ሓተና ዝፀንሐ ሕቶኻ ብሓቂ ተሰንብድ እዩ። ተሰንብደካ እያ። ዞባ ማእከል ዝኣክል ከምቲ ኣቐዲምካ ክትጠቕሶ ዝፀናሕካ መዓት ወይ ከዓ ብዝሒ ዘሎ ዕቑር ፀጋታት ዘለዎ ዞባ እናሃለወ ግን ብዘይ ፌደሬሽን እንታይ እዩ እስከዚ? መጀመርታ ንሙሴን ንክለብ ሲቲ ሰንተርን ከመስግኖም ደሊ። ስለምንታይ ክለብ ሲቲ ሰንተር ዳርጋ ካብተን ዘለዋ ጋንታታት ብኩሉ መርያ ተወዳዳሪት ኮይና ተፃወቲ ትኸፍል፣ ኣብ ሰዓቱ ንሕና ንሓቶም ነገራት ዘማልኡ ክለብ እዮም። ብኡ መንፅር ከዓ ንሕና ሬስፔክት ክንገብሮም ግባኣና ከም ፌደሬሽን ማለት እዩ። እቲ ሙሴ ዘምፅኦ ሕቶታት ከማን ቀፃሊ ሙሴ ንዓይ ይረኽበኒ እዩ። ትኽክል ኣሎ። እቲ ፀገም ግን ናባና ኣይኮነን ዝጅምር፣ ኣብ ሃገራዊ ፌደሬሽን ኣይኮነን። ሃገራዊ ፌደሬሽን ብዙሕ ተራ የብሉና ከምዚ ኮይኑ ስማዓና ኣነ። ናይ ዞባ ፌደሬሽን ኮሚሽን ስፖርት እዩ ክምልሶ ዘለዎ ነዚ ሕቶ። ኣነ ግን ኣብኡ ስለ ዝነበርኩ ኣነ ከዓ ስቲል ፕሬዚደንት ናይቲ ዞባ እየ ዘለኹ። ናይ ሃገርን ናይ ዞባን እየ ዘለኹ። እቲ ዘሕፍር ነገር እዩ እዚ። ሕጂ እንታይ እዩ፣ ካብቲ ቀፃሊ ዝግበር ዝነበረ ምርጫታት እቲ ለውጢ ዝገበሮ እቲ ዞባ እንታይ ሕጂ ኣብ ኩዕሶ እግሪ፣ ብሽክለታን ኣትሌቲክስን ወይ ገለ ክልተ ካልኦት ክሃልዋ ኾና ነዚአን ብስሩዕ ምርጫ ተገይሩ ተወዳደርቲ መፂኦም ቦትኦም በቶም ሓደሽቲ ተተኪኡ። ከምዚ ሃገራዊ ፌደሬሽን እንተገብረሲ ኩለን ዕድል ተዋሂቦን ምርጫ ናይ 10 ዳርጋ ቅድሚ ክልተ ወርሒ ጀሚሩ ኩለን 12 ሃገራዊ ፌደሬሽናት ምርጫ ኣካይደን ዝትክኦም ን4 ዓመት ዘገልግሉ ሰባት ከዓ ተመሪፆም። ኣብ ናይ ዞባ ማእከል ዝተገብረ ግን ንሰለስተ ኣርባዕተ ዓበይቲ ዝኾና ፌደሬሽናት ምርጫ ተገይሩ። ነተን ካልኦት ግን እቶም ዘለዉ ሰባት ተካእቶም ከምፁ ተሓቢሮም። ተካእቲ ባዕልኻ ንኸተምፅእ ግን ደይትኽፈለሉ፣ ግዜኻ ተጥፍኣሉ፣ ጉልበትካ፣ ግዜኻ፣ ኩሉ ነገራት ተጥፍኣሉ ነገር ሰብ ንዑ ኢሉ ክመፅእ ንኽሰርሕ ብጣዕሚ ይፃዕር ዝሓተካ። ስለምንታይ ፍቅሪ ስፖርት ዘለዎ ኮይኑ ሰብ ክመፅእ ክእል ኣለዎ። ንሕና ብዙሕ ፅዒርና ኢና ክነምፅእ ሰባት። ንኣብነት ሕጂ ኣነን ካልኣይን ኢንጂነር ፈቃዱ ኣሎ ነዚ ዞባ ዳርጋ ልዕሊ 5 6 ዓመት ኣገልጊልና ኣለና። ተካእቲ ክነምፅእ ከዓ ተሓቢሩና። ምሳና ተመርፁ ሸሞንተ ሰባት እዮም ነይሮም። ድሕሪ ወርሒ ግን ሽዱሽተ ሰባት ኣይተረኸቡን። ክልተ ሰባት ነዊሕ ዓመት ከይና ንኩሉ ስራሕ እንዳሰርሐና ዳርጋ ዋን ቲም ኮሚቴ ነይሩ ማለት እዩ። ናይ ሓንቲ ጋንታ ኮሚቴ ነይሩ። ሕጂ እዚ ከዓ እቲ ዞባ ምርጫ ኣካይዱ ጋንታታት ወከልተን ኣምፅአን ከምዚ ሙሴ ዝበሎ ሸውዓተ ሰባት ኣምፅኡ እዚ ፎርማል ኣይኮነን። ብዞባ ደረጃ ግን ተጠቂሞም ሰባት መፂኦም ምርጫ ተካይዱ ሰባት ክትክእሉ ኣለዎም፣ ክረኻኸቡ ክእሉ ኣለዎም። እዚ ግን ባዕልኹም ኣምፅኡ ንዝብል ነገር ግን ተወሳኺ ስራሕ ስለ ዝኾነ ኢንተረስት ዝኾኑ ሰባት ንክንረክብ ከዓ ብጣዕሚ ኣሰካፊ ኮይኑ ክንረክብ ከዓ ኣይከኣልናን። ሕጂ ዞባ ክሓስበሉ ኣለዎ ማለት እዩ። ብዓብዪ ዘመካየዱ ውድድር ግን እቲ ኣብ ዞባ ማእከል ዳርጋ እቲ ዝሓየለ ውድድራት ተካይዱ ካብ ኩሉ ኣነ ተፃዋታይ ነይረ፣ ኣሰልጣኒ ነይረ፣ ሓሊፈ እየ። ከም ዞባ ኮይነ ክሪኦ ከለኹ ከም ነቲ ፕሬዚደንት ኣቦ ወንበር ናይቲ ፌደሬሽን ከዓ ብጣዕሚ ኣዝዩ ምዕሩግ ዝኾነ ውድድራት ኣብ ዜና ቀፃሊ ይመሓላለፍ ነይሩ። ናይ ፕሌይ ኦፍ ውድድራት ተካይዱ፣ ብዙሕ ሰሓቢ ውድድራት ነይሩ፣ ብዙሕ ተዓዛቢ ተመሊስዎ ባስኬትቦል። ኣብ ከምዚ ደረጃ ምስ በፅሐ ግን እቲ ናይ መጨረሻ ሽልማት ዝወሃበሉ ደረጃ ምስ በፅሐ ግን ሽልማት ኣይተዳለወን ብኮሚሽን ስፖርት ዞባ ማእከል። እዚ ሕጂ እቲ ቀንዲ ነቶም ስፖርታውያን ናቶም ሞራል ተንኪፉ ብዙሕ ነገራት ሃስያ ኣውሪዱ ማለት እዩ። እቲ ስፖርት እንዳደየበ ክሄድ ከሎ ምስኡ ከዓ እቲ ምሕደራ ሸነኽ ክዓቢ ነይርዎ። ፅቡቅ፣ ኣብዚኣ ፅብቕቲ ምፂኻ ኣለኻ ኢንጂነር። ውድድር ክትሰርዑ ከለኹም እዚ ኮሚሽን ስፖርት ናይ ዞባ ኣፍልጦ ኣለዎ ዶ? ኣፍልጦ ኣለዎ። ስለዚ ንምንታይ እዩ እናተበታተኸ ይኸይድ? ንምንታይ ኩሉ ገጢሙ ብሓደ ክኸይድ ኣይከኣለን? ንኣብነት ሕጂ ምዛ ናይ ሙሴ ኣልዒልዋ እውን ዝፀንሐ ሲ ንስኻ ሕጂ ፕሬዚደንት ናይ ክልቲኡ ኣለኹ ኢልካ ኣለኻ። ስለዚ ንኮሚሽን ባህልን ስፖርትን ናይ ዞባ ማእከል እዚ ነገር እዚ ኣፍሊጥኩሞም ዶ? ገለሲ ፍታሕስ እንታይ ይጽበ ሕጂ? ምኽንያቱስ ብዙሕ ኣፍቃሪ ስፖርት ኣለዉ። ምስ ክእለቱስ ከምዚ ከይተጠቀመ ይኸይድ ኣሎ። እንታይ እዩ ትፍትሑስ? ሕጂ እቲ ቀንዲ ማሕንቆ ኮይኑ እንታይ እዩ ዝረኣየና? ባጀት ዝጸድቀሉ ግዜ እዩ እቲ ሕቶ ማለት እዩ። ንኣብነት ኣብ ወርሒ 11 ውድድር ትጅምር። ኣብ ወርሒ 11 ውድድር ክትጅምር ከለኻ ግን ደያኑ ክፍሊት ይኹን ንኻልኦት ክፍሊታት ዝኸይድ ብክሬዲት ኢኻ ተስርሖ። ስለምንታይ ዞባ ባጀት ምስ ኣጽደቐ ንሕና ክንከፍለኩም ኢልካ ኢኻ ስራሕ ትሰርሕ። እዚ ኸዓ ፍቓድ ወሃበካ። ውድድርኩም ጀምሩ፣ ባጀትኩም ሕተቱ ተባሂልካ ትሓትት ኢኻ። ባጀት ፎርማሊ ባጀት ምስ ሓተተ ኸዓ ንክትጸድቕ ጸዲቑ ተባሂሉ ናብ ባንክ ናትካ ናብቲ ኣካውንት ንክሰግርካ መስርሕ ኣለዎ ማለት እዩ። ሕጂ ንኣብነት ኣብ ናይ 2016 ዋላ ክንከይድ ንኽእል ኢና 17 እቲ ባጀት ተሓተተሉ ግዜ ወርሒ 11 ክኸውን ከሎ ዝጸድቀሉ ግን ወርሒ 6 እዩ። ውድድራት ኣብ ዝወደኣሉ ግዜ ባጀት ዝጸድቀልካ። ደያኑ ሕጂ ነዊሕ ዓመት ብክሬዲት ይኸዱ ጸንሑ። ኣብ መጨረሻ ሓደ መምርሒ ሕጊ ብኮሚሽን ስፖርት ዞባ ማእከል ብዞባ ደረጃ ሓደ መምርሒ መጺኡ ማለት እዩ። ጋንታታት ወይ ፌደሬሽናት ብወጻኢታተን ክካየዳ ከም ዘለወን ዝሕብር ሓበሬታ መጺኡ። ሕጂ ነዚ ባሬር ክንሰብሮ ይከኣልናን። ደያኑ ነለ ሓደ ካብቶም ምኩራት ደያኑ ዮናስ፣ ንሓደ ዓመትን ገለን ዝሰርሖ ናይ ደያኑ ክፍሊት ልዕሊ 150፣ 130 ሽሕ ገንዘብ ንኩሎም ደያኑ ዝምልከት ማለት እዩ። ኣብ ዓመትን ገለን ዝሰርሖ ስራሕ ገንዘብ ክኽፈሉ ይከኣሉ። ስለምንታይ እቲ ደው ስለ ዝበለት ናይ ባጀት መስርሕ። ሕጂ ነዞም ደያኑ እዚኦም ውድድር ኣካይዱ ኢልካ ካልኣይ ግዜ ክተምጾም ሞያ እዩ፣ ነቲ ስፖርት ርሂጽካ ተምጸሉ ነገር ስለ ዝኾነ ንክተካይዶ ግን ኣሰካፊ ኮይኑ። ሕጂ ነዚ ነገር ቀጻሊ ርክባት ንገብረሉ ኢና። ነቲ ውድድር ንኸይተካይድካ እቲ ቀንዲ ማሕንቆ እዚ ማለት እዩ። ሕጂ ባጀት ዝጸድቀሉ ናይ ሸሞንተ ሸውዓተ ወርሒ ጋብ ተሃልይዎ ክጅምር ከለኻ ባጀትካ እዚ እዩ ቀጽል ክትበሃል ኣለካ። ጀምር ተባሂልካ ውድድር ኬድካ ድሓር ኣብ መጨረሻ ባጀት ክትወሃብ ከለኻ ተጎዲሉ ተበዚሑ ተቢሉ ትገብሮ ነገራት የለን። ንኣብነት ናይ ኤሌክትሪክ ትኸይድ ሰለስተ ወርሒ ምስ ከድካ ኣይከፈልኩምን ኢሎም ክቆርጹልካ እዮም ናይ ኤሌክትሪክ። ደው ክትብል ኢኻ ማለት እዩ። ደያኑ ግን ሰባት እዮም ሕልና ስለ ዘለዎም ኖ ስፖርት ይዓቢ ንሕና ቀስ ኢልና ንኸይድ ሰለስተ ኣርባዕተ ዓመት ተጸብዮም ማለት እዩ። ሕጂ ኣብ ከምዚ ዋላ ቴሌፎን ዝምልከት ከማን ተቆሪጹ እዩ ናይ ቴሌፎንና ሰርቪስ ስለምንታይ ክንከፍል ስለ ዘይከኣልና። ሕጂ እዚታት እዩ እቲ ጸገም። እቲ ናይ ባጀት ማሕንቆ እቲ ቀንዲ ነቲ ስፖርት ሃስያ ኮይንዎ ዘሎ ነገር እዩ ማለት እዩ። እምበር ከም ዝገለጽካዮ ስፖርታውያን ብዙሓት ስፖርታውያን ኣለዉ፣ ብቑዓት ዝኾኑ ስፖርታውያን ብዙሓት ኣሰልጠንቲ ኣለዉ፣ ኣብ ስፖርት ነጥፉ ክኢላታት ብዙሓት ኣለዉ። እቲ መስርሕ ግን ኣብ መንጎ ጋብ ተፈጢሩ ኣሎ። እተን ጋንታታት እተን ፌደሬሽናት ብሃገር ደረጃ ወኪለን ዝኸዳ ስትሮንግ ዝኾነ ቤዝ ናይ ባጀት ዝህልዎ ንኽእል ይኸውን። እተን ትሕት ዝበላ ከዓ ማእኸል ዘለና ከዓ ከምኡ ናይ ባጀት ኮንስትሬን ኣሎ። እዚ ነገራት እዚ ሕጂ ንምምዕራይ ቀስ ኢልካ ከምዚ ሙሴ ዝበሎ ርክባት ከም ሃገራዊ ፌደሬሽን ደረጃ ምስ ኮሚሽን ስፖርት ይኹን ባህልን ስፖርትን ወይ ከዓ ነቲ ዞባ ዝምልከት ከዓ ርክባት እናካየድካ ክትፈትሐሉ ትኽእል መንገዲ ወይ ድማ ብባጀትካ ኪድ ማለት ንባስኬትቦል ሕጂ ኣነ ኣብኡ ስለ ነዊሕ ዝሰራሕኩ እንታይ ክኸውን ይኽእል ናይ ሜዳ ኣታዊታት 8,000 ክህሉ ክኸውን ይኽእል ኣብ ዓመት ማለት እዩ። ናይ ክራይ ሜዳ 30,000 ክኸውን ይኽእል። መመዝገቢ ንጋንታታት 9,000 ክኸውን ይኽእል። እዚ ተማሊኡ ከባቢ 45,000፣ 46,000 ናቕፋስ ብሓደ ብ300,000 ዝኸይድ ባጀት ንክትከይድ ኣሰካፊ እዩ። ሕጂ ባጀት ትእትወሉ ንኽእል ኢና። ኣብ ኩዕሶ እግሪ ብሽክለታ ኣታዊታት ክህልዎም ይኽእል እዩ። ኣብ ባስኬትቦል ግን ኣታዊታት ስለ ዘይብልካ ኣብ ኣታዊትካ ክትከይድ ኣይትኽእልን። ሕጂ ደጊሙ መንግስቲ ወይ እቲ ዞባ ከካየደካ ክእል ኣለዎ። ሕጂ ኣብ ከምዚ ቁሩብ ናይ ርድኢት ጸገም ኣሎ ኮይኑ ዝስምዓኒ ኣብቲ ኮሚሽን ስፖርት ዞባ ማእከል ይኹን ወይ እቲ ምምሕዳር። እዚ ኸዓ ተተዓርዩ ኸዓ ኣይ ቲንክ ስሙዝ ክኸይድ ይኽእል እዩ ስፖርት እየ ዝብል ኣነ። ጽቡቕ። ተወሳኺ ኣለካ ድዩ ዮናስ ኣብኡ? ከም ተወሳኺ ኣነ ከም ዳኛ እየ ነዊሕ ዓመታት ሰሪሐ ማለት እዩ። ኣብዚ ግዜ እዚ ሓላፊ ኮሚቴ ዳንነት ሃገራዊ ፌደሬሽን ኣለኹ። ከምቲ ኢንጂነር ሄኖክ ክገልጾ ዝጸንሐ ካብቶም ግዳይ ኮይኖም ዘለዉ ናይቲ ሻምፒዮን ሙሉእ ሻምፒዮን ጥራሕ ዘይኮነ ኣብ መንጎ ነይሩ ካልእ ውድድራት ዘይተኸፈሉ እዩ ማለት እዩ። ስጋብ ሕጂ ኣብ ኮለል ኢና ዘለና። ክፈሉና ኢልካ ነቲ ፌደሬሽን ትሓቶ። ፌደሬሽን ከዓ ከምዚ ክብለካ ዝጸንሐ በቲ ብመገዲ ኮሚሽን ስፖርት ስለ ዝኸይድ ነቲ ኮሚሽን ሓትት፣ ንኮሚሽን ንኸይድ ጸማም እዝኒ እዩ ብሓጺሩ፣ ዋላ ሓደ ዝምልሰልካ የለን። ከምዚ ኢልካዮ እሞ ከምዚ ብቑዕ መልሲ እውን ዝበካ የለን። ሕጂ በቲ ስምዒት ስፖርት ስለ ዝመጸ እቲ ደያኑ ኩሎም ከኣ ደሓን ከምዚ ንጽናሕ ገለ ተባሂሉ ኣብ ከምኡ ግዜ ከለና ከማን እሱ ዝበዝሐ ክፍሊት ዳርጋ 132,000 ገለ ከባቢ መጺኡ ዘይተኸፈለ ከሎ ናይ መዓልቲ ናጽነት ውድድር ይካየድ ተባሂሉ በቲ ኮሚሽነር ናይ ኮሚሽን ስፖርት ዞባ ማእከል ዘሎ ሓላፊ ማለት እዩ። ሕራይ ተባሂሉ እቶም ኣባላት ፌደሬሽን ነበሩ ይካየድ ተባሂሉ። ናይ ቅድሚ ሕጂ ከይተኸፈልና ስለምንታይ ከምዚ ደሓን ከምዚ ደሓን ንበዓል ናጽነት እዩ። ብተወሳኺ እውን ፍቕሪ ስፖርት ኣለና ይካየድ ተባሂሉ ተኻይዱ። ናይቲ ሻምፒዮን ኣይተዓፀወን። ተወሳኺ ዋላ እቲ ናይ መዓልቲ ናፅነት ይገበር ተባሃለ ስኒ ሽልማት ከማን ኣይመፆን። ግደፎ እሞ ናይ ዳንነት ክፍሊት ሽልማት እውን ኣይመፆን። ውድድር ኣካይዱ ኢልካ እንድሕር ሽልማት ዘይትቕርበሉ ተኾንካ ስለምንታይ ዳ ውድድር ይካየድ ዝበሃል ኣሎ? ኣብቲ ታሕቲ ዘለዉ እቶም ፌደሬሽን እሶም እዮም ከዓ ግዳይ ዝኾኑ። ሰብ ንዖም እዩ ዝፈልጥ፣ እሶም እዮም ከዓ ሓላፍነት ዝሕዝዎም ማለት እዩ። እዚ ከምዚታት ኣሎ ፀገም ከምቲ ክብሎ ዝፀንሐ። ብፍላይ ከዓ እሞ ዞባ ማእከል ብዙሕ ዓቕሚ ሰብ ዘለዎ፣ ክፃወቱ ዝኽእሉ፣ ንሃገር ክውክሉ ዝኽእሉ ተፃወቲ ዘለዎም ብጣዕሚ ከምዚ ኣብዚ ግዜ እዚ ልቦም ተሰይሩ እዮም ዘለዉ። ዓመትን ገለን ኮይኑ ውድድር ኣይተካይዱልና እንዲኹም፣ ኣይተካይዱልና እንዲኹም ገለ ይብሉ። ሕሉፍ ሓሊፎምስ ዋላ እተን ጋንታታት ባዕልና እሞ ከነዋፅእ ዋላ ከምዚ ናይ ገዛውቲ ዓይነት እንዶ ንፃወት ስፖርት ንኸይጠፍእ ገለ ኣብ ዝብልሉ ግዜ እዩ መፅዩ። እቲ ዞባ ስኒ ዋላ ሓንቲ ኣቓልቦ ኣይገብረሉን እዩ ዘሎ ነቲ ስፖርት። ዋላ ከይድካ ተኳሕኳሕካ ዋላ ገለ ስኒ ዋላ ሓንቲ። ሕጂ በዚ ኣጋጣሚ እዚ ከማን ዞባ ማእከል ተዘይሃልዩ እቲ ሃገር እውን ዳርጋ የለን ክትብል ትኽእል። ዝበዝሕ ፐርሰንቴጅ ስኒ ካብቲ ዞባ ማእከል ስለ ዝወፅእ እቲ ስፖርታዊ ሕጂ እውን ግዜ ኣይሓለፎን። ኣቓልቦ ገይሮም። ሕራይ ኣቶ ዮናስ፣ ጽቡቕቲ ኣርእስቲ ኣላ፣ ቴሌፎን ክንቅበል ኢና። ሄሎ፣ መን ክብል? ኣብርሃም። ሕራይ፣ ሕራይ ኣብርሃም ካብ ኣስመራ። እሺ፣ ክትቅጽል ትኽእል ኢኻ። መጀመርያ ንዳሚንን ንዮናስን እንኳዕ ኣብቅዓኩም እብል። ሕራይ፣ ፍቓድካ ተኾይኑ ድምጺ ክትውስኽ፣ ኣብርሃም? ሕራይ፣ ሕራይ፣ እሺ። ሕራይ፣ ሕጂ ጽቡቕ ኣለኻ። እወ፣ እዞም ሰባት፣ ክልተ ሰባት ኣቕሪብካዮም ዘለኻ ኣዝዮም ንፉዓት፣ ብስፖርት ዝሓለፉ፣ ነዚ ዓውዲ እዚ ክመርሑ ሙሉእ ብቕዓት ዘለዎም ሰባት እንድዮም፣ ብሓባር ስለ ዝሰራሕና ቅድሚ ሕጂ። እንታይ ክብሎም ዘለኹ ግን፣ እቲ ናይ ሜዳ፣ ኣብታ ሜዳ ዘላ ክለብ፣ ኣብታ ሜዳ ዘላ ክለብ ሲ እንተትወሃቦ ነቲ ሜዳ፣ እቲ ስፖርት እወ። ገለ ምሓገዘቶም ይብል ኣነ። ሕጂ እዚኣ፣ ብዛዕባ እዚኣ እንታይ ዝሓተቶ ጉዳይ ይህልኹ? እዚኣ እንተትወሃቦም ነይራ ገለ ሓገዝ ምኾነት እምበር፣ ኣብ ኩዕሶ ሰኪዔት ካብቲ ኮሚሽን፣ ካብቲ ላዕሊ፣ ካብ ኮሚሽን ስፖርት ኣትሒዝካ ዝወሃቦ ጠመተ ብዙሕ ስለ ዘይብሉ፣ እወ። ንክትሰርሕ እውን ብዙሕ ስለ ዘየተባብዓካ፣ ብኸምኡ ኩሉ እቲ ሰብ ሃዲሙ ገገዲፍዎም ዝኸይድ። ስለዚ እዚኦም ሰባት እዚኦም ተወፊዮም ነዊሕ ግዜ እዮም ዝፈልጦም እየ። ኣነ ሸንኮለል እዮም ዝብሉኒ። እወ። ከምኡ እዮም ዝጉልበቶም። ራይ፣ ሓደ ሓደ፣ ሕራይ። ሓደ ሓደ ግዜ እውን ክሳይ ሕጉስ ዝኾኑ እዮም። ራይ፣ የቐንየልና ኣብርሃም ስለቲ ርእይቶኻ፣ ክብረት ሃበልና። እሞ ምስተን ዘለዋና ግዜ፣ ናብቲ ናይ መጻኢ መደብ ዘሎ ከነብልና። እዚ፣ እቲ ኩሉ ብድሆታት ዘሎ ናይ ኩዕሶ ሰኪዔት፣ ንዝሓልፎ ዘሎ ኩነታት ኢና ክንርኢ ጸኒሕና። ሕጂ ኣፍቃሪ ናይዚ ስፖርት ከኣ ገለ ጥዑም ዜና ከኣ ክሰምዕ ይደሊ። እስከ ኣብዚ ቀረባ ግዜ ናይ ዞባ ማእከል ድዩ ወላ ካልእ ድዩ ገለ ውድድራት ዝተሰርዐ እህሉ ዶ? ጽቡቕ። እቲ ሓደ እንታይ እዩ፣ ኩሉ ግዜ፣ ራእይ ክህልወካ ኣለዎ። ዝኾነ ሰብ ኣብ ዝኾነ ዓውዲ ናይ ስፖርት ይኹን፣ ስራሕ ይኹን ራእይ ክህልወካ ኣለዎ። ሕጂ እወ። ኣብ ባስኬትቦል ከኣ፣ ካብ ቤት ትምህርቲ ትጅምር፣ ሳልሳይ ዲቪዥን ትጅምር፣ ንኻልኣይ ትጥምት፣ ካብ ካልኣይ ንቀዳማይ ትጥምት፣ ካብ ቀዳማይ ከኣ ክልተ ሰለስተ ዓመት ምስ ጸወትካ ንሃገር ወኪልካ ክትወዳደር ትደሊ። ኣብ ዘመንና ንሕና፣ ኣነ ኣብ ተጻወትቲ ኣብ ዝነበራሉ ግዜ ንሃገር ከይወከልና ኢና፣ ናይ ምጽዋት ዕድሜና ኣብቂዑ ማለት እዩ። ሕጂ ትረኣዮ ከሎ፣ እቲ ድሌት ከሎ፣ ብዘይ ገንዘብ ትሰርሓሉ ስራሕ፣ ብዘይ ገንዘብ ከይተኸፈልካ ትጻወተሉ ስራሕ ከለኻ ኢኻ ዝቑጸየካ ማለት እዩ። ሕጂ ዝዓበየ ጠመተ እንታይ ክኸውን ኣለዎ? ሃገራዊት ጋንታ ቆይማ ንእሽተይ ውድድራት ተገይራ፣ እቲ ነገር ባዕሉ ተሰሪዑ ዝመጽእ ነገር እዩ ማለት እዩ። እዚ ኸዓ ንሕና እቲ ዓቢ ብድሆ ናህና፣ ንሃገራዊት ጋንታ ቆይምካ ብኸመይ መንገዲ ኣብ፣ ንኣብነት ኣብ ናይ ዞባ ኣፍሪቃ ሲ፣ ፊባ ኣፍሪቃ ኣብ ሸውዓተ ዞባታት መቒሉ ንኣፍሪቃ፣ ንምሕደራ፣ ንውድድራት ንምስራሕ ክጥዕም ተባሂሉ ዝተገብረ ኣሎ። ኤርትራ ካብ ዞን 5 ውድድራት ዝስራዓላ ምስ በዓል ግብጺ፣ ኬንያ፣ ገለ ገለ ኡጋንዳ፣ ሩዋንዳ ዝተመደበት ሃገር እያ። ኣብዚ ኣብ ዓመት ዳርጋ ካብ ሓሙሽተ ስጋብ ሽዱሽተ ውድድራት ኣብ ኩሉ ካታጎሪ ውድድር ይካየድ እዩ። ነዚ ውድድር ምክያድ ከዓ ባጀት እዩ እቲ ኮንስትሬንት። ስለምንታይ ኣብቲ ዝዕድማኻ ሃገራት ናይ ኣኮሞዴሽን ክኸፍላ ኮና፣ ናይ ተፃወቲ ክፍሊት፣ ናይ ኤር ቲኬት ገለ ግን በቲ ፌደሬሽን ክሽፈን ኣለዎ። ሕጂ እዚ ሓንቲ መገሻ ተተገይራ፣ ንኣብነት ዓንተበይ ኣለካ ነይረ ምጅማርና፣ ሃገራዊት ጋንታ ጌሻ ትበሃል ኣብ 2006 ናይ ኣንደር 19 ንኬንያ ጌሻ ደሓን ዝኾነ ውፅኢት ካምፅያ። ስፒን 13 14 ዓመት ሃገራዊት ጋንታ ካብ ደይ ትገይሽ ብባስኬትቦል ማለት እዩ፣ ምኳን ዝፃወቱ ከለዉ። ሕጂ ኣብ ከምዚ ንሕና እንታይ ኢና ክንገብር ንኽእል? ነቲ ኩሉ ሞቲቬሽን ንኩሉ ኣፍቃሪ ስፖርት ክኸደሉ ዝኽእል መንገዲ እዚ ኢና ክንሰርሕ ዘለና። ውድድር ተኻይዱ ሲ ብሃገር ደረጃ ክንሳተፍ ክንክእል ኣለና። ኣብ ሓፂር ግዜ ግን መታን ናይ ውድድር ግዜ ስለ ሰዓት ዝኣክል ስለ ዘሎ፣ ነዚ ውድድር ግን ኣብ ዞባ ማእከል ግን ብግዱሳት ስፖርታውያን፣ ብሓደ ብፍሉይ ግዱስ ስፖርታዊ ግን ዞባ ማእከል ስለምንታይ ስጋብ ሕጂ ባስኬትቦል ደው ይብል ብዝብል ተበግሶ ግን ንሓደ ሰለስተ ሰሙን ዝቕጽል ንሓደ ናይ ኖክኣውት ወይ ኣውዲካ ምሕላፍ ውድድር ብናቱ ባጀት ወጻኢታት ንደያኑ ንኹሉ ዝምልከት ከፊሉ ውድድር ንኸካየድ ተዳልዩ ኣሎ። እዚ ኸዓ ዓብዪ መልእኽቲ ንኹሉ ኣፍቃሪ ስፖርትን ዋላ ነቲ ኣብ ምሕደራ ዘሎ ሰብን ማለት እዩ። እዚ ሕጂ እቲ ንዓና ነቶም ተፃወቲ ሞቲቬሽን ኮይንዎም ውድድራት ንኸይድ ከዓ ዓብዪ ሓገዝ ክኾነና እዩ ማለት እዩ። ጽቡቕ። ሕራይ ሓንቲ ክትመላለያ ዝተረስዐት፣ ከለኻ። እዋ። ኣብኣ ዘይኮነ ኣነ ሕጂ ከምቲ ኣብቲ ናይ ሞያ ዳንነት ከም ዘለኹ መጠን ኣብቲ ናይ ዳንነት ዘሎ ተኣሽሙ ክንገልጽ ተኮይንና፣ ስጋብ ሕጂ ስጋብ ናሽናል ደረጃ ናሽናል ኣብ ሃገርና እታ ዝለዓለት መዓርግ ናይቲ ዳኛ እያ ማለት እዩ። እያ ዘላትና። ናይ ኢንተርናሽናል ዕድል ኣይተረኽበን። ቅድሜና ነይሮም ብዙሓት ዲያኑ፣ ነቲ ዕድላት ኣይረኸብዎን። እንታይ እዩ እቲ ዘይመርከቢኦም? እቲ ቅድሚኡ ዝነበረ ፌደሬሽን እዩ ዝፈልጦ እንታይ ብድሆታት ነይርዎ፣ ገለ መልታት። ሕጂ ኣብኡ ኣቲና ክንዛረብ ኣይንኽእል ስለ ዘይነበርናዮ። ካብዛ ዘለናዮ ግዜ ግን ፊባ፣ ናይ ዓለም ፊባ እቲ ፌደሬሽን ማለት እዩ፣ ነናይ 2 ዓመት ናይ ላይሰንስ ግዜ ጀሚሩ ኣሎ። ካብ 2017 ጀሚሩ፣ 2017 ክሳብ 2019 ዝኸይድ። ሕጂ ኸ ካብ 2019 ክሳብ 2021 ዝኸይድ ናይ ላይሰንስ ግዜ ማለት ንኢንተርናሽናል ተፈተንቲ። ኣብዛ ግዜ እዚኣ፣ ሃገርና ኤርትራ ምስቲ ዘለዋ ራንክ ወይ ደረጃ ኣብ ታሕቲ፣ ኣብ ምስተን ታሕቲ ዘለዋ ስለ ዝኾነት፣ ናይ ሓደ ዳኛ ዕድል እያ ተዋሂባትና። ናይ ሓደ ዳኛ ከዓኒ፣ ድሮ ኣፈቲናዮ፣ ክሰዲና ኣለና። ኦንላይን እዩ እቲ ፈተና ብኢንተርነት፣ እቲ ዝመጽእ ሕቶ። ተወሰኾ ናይ ፊዚካል ፊትነስ ፈተና ኣሎ፣ ብቪድዮ ተሳኢሉ ዝኸይድ ናብኡ ማለት እዩ። ኦልሬዲ ሰዲድናሎም ኣለና። ኣብ ሰነ 15 እዮም ሪሊዝ ዝገብሮ እቲ ውጽኢት ማለት እዩ። ካብ ዓለምሲ 1300 ደያኑ እዮም ዝፍተኑ ብሓንሳብ። እቲ ኣካይዳ ከምኡ እዩ። ኣብ 2 ዓመት እታ ላይሰንስ ዝወሃበካ ናይ ኢንተርናሽናል፣ እታ 2 ዓመት ምስ ኣኸለት ኤክስፓየር ትኸውን። ከም ብሓድሽ ዋላ እቶም ዝነበሩ፣ ዋላ እቶም ዘለዉ ከም ብሓድሽ እዮም ፈተና ዝገብሩ። እቲ ፍልልዩ እንታይ እዩ? እቲ ኣብ ፈተና ኣትዩ ዝጸንሐ ናይ ዕድመ ገደብ የብሉን ክቕጽል ከሎ፣ ሓድሽ ዝኣቱ ግን ዕድሚኡ ትሕቲ 25 ዓመት ክኸውን የብሉን፣ ወይ ከኣ ልዕሊ 35 ዓመት ከኣ ክኸውን የብሉን፣ ሓድሽ ንዝኣቱ ማለት እዩ። እዚ ሕጂ ንሕና ምስቶም ብሉጻት ደያኑ ኣለውና፣ ግን እዚ ዕድመ እዚ ዳርጋ ዝበዝሑ ሓሊፎም እዮም። እቲ ዕድል ከይተጠቀመሉ፣ እቲ ዘሕዝን ነገር ማለት እዩ። እዛ ዕድል እዚኣስ ብዙሕ ምጠቐመትና ነይራ። ግን ሕጂ እውን፣ ብሓደ ዳኛ ተሳቲፍና ኣለና። ተስፋ ንገብር፣ ጽቡቕ ውጽኢት ክወሃበና ማለት፣ ጽቡቕ ውጽኢት እንድሕር ኣምጺኡ ንዛ ዝመጽእ ዘሎ ናይ ላይሰንስ ግዜ እውን እቲ ስፖርት እቲ ዝወሃቡና ግዜ እቲ ማለት እቲ ብዝሒ ሰብ ኮታ እቲ ኮታ ክውስኸና፣ ግን ብናይ ዳንነት ጥራሕ ኣይኮነ ዝውሰኽ ከነሰብሎ ዘለና፣ ብናይ ሃገራዊት ጋንታ ራንክ እውን ዝውሰን። እንድሕር እቲ ሃገራዊት ጋንታ እንድሕር ዝኾነ ነጥብታት እንዳወሰኸት ትከይድ ኮይና፣ ልክዕ ማዕረ ማዕሪኡ ኸኣ እቲ ንዳንነት ዝወሃብ፣ ንኮሚሽነር ዝወሃብ፣ ንኣሰልጠንቲ ዝወሃብ ኮታታት ከኣ እንዳበዝሐ ዝኸይድ፣ ኣብቲ ናይ ሙያ ዝምልከት ከኣ ከምዚታት ዓይነት ምዕባለ ኣለና ማለት እዩ። መልሲ ንጽበ ኣለና፣ ሓደ ኢንተርናሽናል ክህልወና ማለት እዩ ናይ ኣብ ሃገርና። ሕራይ፣ ኣዝየ እየ ዘመስግን ስለቲ ዝሃብኩምን ግዜ። ብሓቂ፣ ኣዝዩ ኣገዳሲ፣ ምቁር ዝኾነ ዝርርብ ጸኒሕና። ክንቅጽል ባህ ምበለኒ፣ እንተኾነ ናይ ፈነወና ግዜ፣ እዚኣ እታ ዝተመደበትና። ካብ ናይ ውድድር ሰዓት፣ ካብ ናይ ውድድር ቦታ፣ ነዚ ጉዳይ እዚ ብህጹጽ ተረዲእኩም ነቲ ውድድር ማዕሪኡ ንዓና ጠሚትኩም ኣኽቢርኩም ስለ ዝመጻኹም ኣዝየ ዘመስግን። ኣቐኒለይ፣ ክብረት ሃበለይ። ሕራይ ክቡራት ተዓዘብቲ፣ እዚ ክትከታተሎ ዝጸናሕኩም ዘተ ስፖርት እዩ ነይሩ። ናይ ሎሚ ዝዳሰስናዮ ዓውዲ ስፖርት ድማ ናይ ኩዕሶ ሰኪዔት እዩ። ምሳይ ኣጋይሸይ ዝጸንሑ ድማ ኢንጂነር ሄኖክ ኣሚነ፣ ፕረዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ፣ ከምኡ ድማ ዮናስ ነጋሽ፣ ሓላፊ ኮሚተ ዳነት ሃገራዊ ፌደሬሽን ኩዕሶ ሰኪዔት ኤርትራ እዮም ነይሮም። ስለ ምክትታልኩም ኣዚና ኢና ነመስግን። ምስ ብምልኦም መሳርሕተይ ብሓባር ብምዃን ሰላም።